ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት፣ ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት። ኢትዮጵያ ብዘለዋ ኣቀማምጣ ምድሪ፣ ተፈጥራውን ሰብ ሰራሕ ጸጋታት፣ ምቹው ኩነታት ጸባይ ኣየር፣ ልሙዕ መሬትን ወሓዝቲ ሩባታትን ብምብሃግ፣ ዝተፈላለያ ሃገራት ኣብ ዝተፈላለየ እዋን ተደጋገምቲ ወራራት ኣካይደናላ እየን። ብፍላይ ካብ መፋርቕ መበል 19 ክፍለ ዘመን ጀሚሩ ኣብ ልዕሊ ኢትዮጵያን ኢትዮጵያውያንን ግጉይ ርድኢት ብምሓዝ፣ ብዘለወን ዝሰልጠነ ሓይሊ ሰብን ኣጽዋርን ብምምካሕ፣ ኣብ ዝተፈላለዩ እዋናት ዘካየደኦ ወራር፣ ድሑር ኣጽዋር ግን ድማ ትብዓትን ፍቕርን ሃገርን ብዝሰነቑ ኢትዮጵያውያን ከከም ኣመጻጽኣኦም ብምፍሻል፣ ክብርን ነጻነትን ሉዓላውነትን ሃገር ብመስዋእቶም ዓቂቦም ሓሊፎም እዮም። ብሓደ ወገን ክንሪኦ ከለና ብብዙሕ መንገዲ ዋላ ንዓና ብዝርደአና መንፈሳዊ፣ ስነ ልቦናዊ ይኹን ብዘይርደአና መንገዲ ኢትዮጵያ ብዙሕ ስማ ዝጥቀስ፣ ኣብ መጽሓፍ ቅዱስ እንተኸድኩ እውን ብዙሕ ስማ ዝጥቀስ እዩ። ምናልባት ኣብ ዓለም ቀዳማይ ጽሑፍ ሃልይዎም ዝተሰነዱ መጻሕፍቲ ካብ ዝነበርዎም ሚስጥረ መንፈሳዊ፣ ሚስጥረ ስጋዊ ዝተገለጸሉ ሃገር እውን እዩ። ምናልባት እውን ከዋኽብቲ ዘጽንዑ ናይ መጀመርያ ሰባት ካብ ዝኾኑ ናይ ዓለም ህዝብታት ሓደ እዮም። ኣብ ርእሲኡ ናይ ተፈጥሮ ሃፍትን፣ በዚ ናይ ጂኦግራፊ ኣቀማምጣ፣ ጂኦፖለቲክስ እንብሎ፣ ኣብ ቀይሕ ባሕሪ ዝነበራ ሚና፣ ናብ ኣፍሪካ ንምእታው ይኹን ንምውጻእ፣ ተፈጥሮ ሃፍትታት ንምብዝባዝ ብዝነበረ ኩነታት፣ እዚ ብምሉኡ ኮታስ ብሓጺሩ እንታይ ክብለካ ይኽእል፣ ተፈጥሮኣዊ ጸጋኣን ናይቲ ህዝቢ ሚስጥርን ብዙሕ፣ ካብ ግሪክ ጀሚሩ ብዙሕ ዝተብሃለሉ ሃገር እዩ። እቲ ህዝቢ እውን ብመልክዑ፣ ብጠባዩ፣ ብፍትሓዊነቱ፣ ስለዚ ናይ ኢትዮጵያ ዋና ናይ ጸላኢ መስሕብ ክትኮነሉ ዝኸኣለት ተፈጥሮ ሃፍቲ ኣለዋ፣ ማይ ኣለዋ፣ ናይ ማይ ፏፏቴ እያ። ጽቡቕ ተፈጥሮኣዊ መልክዓ ምድራዊ ኣቀማምጣ ኣለዋ። ብዙሕ ናይ ስነ ህይወት፣ ዋላ ብእንስሳ እንተኸድኪ፣ ዋላ ብእጽዋት እንተኸድኪ፣ ብዙሓት ኣብ ዓለም ዘይርከቡ ብርቂ ዝኾኑ ነገራት ኣለዋ። ዓድዋና፣ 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 ደጀን ሃገር። ዓድዋና፣ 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 ወይ። ዝሰልጠነ ዘበናዊ ኣጽዋር ዝተዓጠቐ፣ ዕጥቅን ስንቅን ዘይብሉ ዘይሰልጠነ ዘይተወደበ ሓረስታይ ወታደር ኢትዮጵያ ብቐሊሉ ከም ዝስዕሮ ልቡ ዘእመነ ወራሪ ሓይሊ ጣልያን፣ ብኻልእ ገጹ ድማ ዕጥቁን ስንቁን ፍቕሪ ሃገርን ወነን ኣይሰዓርን በሃላይነትን ተሓንጊጡ ነጻነትን ክብሪ ሃገሩ ንምሕላው ገሊኡ ድሑር ኣጽዋር ዝሓዘ፣ ገሊኡ እውን ጥራሕ ኢዱ ብምውፋር ኣንጻር ወረርቲ ተዋጊኡ ብዓወት ካብ ዝወጸሎም ቀንዲ ቀንዲ ዓውደ ውግኣት ድማ ኣብ ጎቦታት ዓድዋ ብ1888 ዓመተ ምህረት ዝተኻየደ ኲናት እቲ ሓደ እዩ። ዓድዋና፣ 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 ደጀን ሃገር። ዓድዋና፣ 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 ወይ። ብ1884 ዓመተ ፈረንጂ 15 ዝኾና ሃገራት ኣውሮፓ ንኣፍሪካ ንምቅርማት ኣብ በርሊን ኣኼባ ኣካየዳ። እተን ሃገራት ኣብቲ ኣኼባ ንኣፍሪካ ብባዕዳዊ መግዛእቲ ንምክፍፋል ሕድሕደን ከይጓነጻ ካርታ ኣፍሪካ ብምቕራብ ዘትየን ተኸፋፈላ። እተን ሃገራት ብመሰረት ስምምዐን ንሃገራት ኣፍሪካ ኣብ ትሕቲ ባዕዳዊ መግዛእተን ንምእታው ምንቅስቓስ ገበራ። ሃገራት ኣውሮፓ ንኣፍሪካ ኣብ ዝቀራመተሉ እዋን፣ ጣልያን ንኢትዮጵያ ኣብ ትሕቲ ባዕዳዊ መግዛእታ ንምግባር መንገዲ ዝኸፍተላ ውዕል ውጫለ ምስ ሃፀይ ምኒልክ ኣብ ከተማ ውጫለ ብተወካሊኣ ኣቢላ 25 ሚያዝያ 1881 ዓመተ ምህረት ውዕል ፈጸመት። እቲ ውዕል ኣብ መንጎ ክልቲአን ሃገራት ዲፕሎማስያውን ንግዳውን ስራሕቲ ንምዝርጋሕን ንምስላጥን ዕላማ ዝገበረ እኳ እንተተባሃለ፣ ንኢትዮጵያ ኣብ ትሕቲ ባዕዳዊ መግዛእቲ ንምግባር ባህጊ ዝነበራ ጣልያን ኣብ ዓንቀጽ 17 ብቋንቋ ዝተፈላለዩ ተጻረርቲ ሓሳባት ብምስፋራ መዘዝ ሒዙ መጸ። ኣድዋና፣ ኣድዋና፣ ኣድዋና ኖ ደጀን ሃገር። ኣድዋና፣ ኣድዋና፣ ኣድዋና ወይ። ካብቲ ውዕል ዓንቀጽ 17 ዝሓዞ ሓሳብ ብጣልያንኛን ኣምሓርኛን ዝነበሮ ትርጉም ዝተፈለየ ነበረ። እቲ ኣምሓርኛ ትርጉሙ ንጉሰ ነገስት ኢትዮጵያ ካብ ነገስታት ኣውሮፓ ንዝደልይዎ ነገር ኩሉ ብሓጋዛይነት መንግስቲ ጣልያን ምልኣኽ ይኽእሉ እዮም እንትብል፣ ብጣልያንኛ ድማ ይግብኦም ምባሉ መዘዝ ኣስዐበ። ሃፀይ ምኒልክ ዜና ንጉሰ ነገስትነቶም ንመንግስታት ኣውሮፓ እንትልእኹ፣ ካብ ገለገለ መንግስታት ነቲ ደብዳቤ ብቐጥታ ኣይንቕበልን ዝብል መልእኽቲ ምምፅኡ ብዛዕባ እቲ ኩነታት ምልክት ሃቦም። ብኣፈላላይ ትርጉም ቋንቋታት ጸገም ንኽፍጠር ተገይሩ ብሴራ ፖለቲካ ጣልያናውያን ዝተኣጀለ ተንኮል እቲ ጸገም እንዳተጋፍሐ ብምኻድ እቲ ውዕል ኲናት ዓድዋ ንክሳወር ቀንዲ ምኽንያት ኮነ። ኣድዋና፣ ኣድዋና፣ ኣድዋና ኖ ደጀን ሃገር። እቲ ኣብ መንጎ ሉዓላውነተይን ክብረይን ኣየደፍርን ዝብል ሓሳብ ኢትዮጵያን ብሓይሊ ንኢትዮጵያ ክጎብጥ ኣብ ትሕቲ ባዕዳዊ መግዛእቱ ከእቱ ኣብ ዝተፈላለዩ እዋናት ዝተፈላለየ ሜላን ተንኮልን ይጥቀም ዝነበረ ሓይሊ ጣልያን ዝነበረ ፍሕፍሕ እንዳተጋደደ ብምኻዱ ኲናት ግድን ዘይተርፍ ኮነ። እቲ ኲናት ከም ዘይተርፍ ዝተረድኡ ሃፀይ ሚኒሊክ ንጉሰ ነገስት ኢትዮጵያ ህዝቦም ዘለዎ ዕጥቅን ስንቅን ሒዙ ኣንጻር ወረርቲ ክኸትት ጸውዑ። ኣድዋና፣ ኣድዋና፣ ኣድዋና ኖ ደጀን ሃገር። ኢትዮጵያውያን ድማ ነቲ ዝተገበረሎም ጻውዒት ብምቕባል ንሉዓላውነትን ክብርን ሃገሮም ክብሉ በርባዕቲኡ ኣንፈት ከተቱ። ኣድዋና፣ ኣድዋና፣ ኣድዋና ኖ ደጀን ሃገር። ተገዲዱ ናብ ኲናት ዝኣተወ ንልዕሊ 20,000 ፈረሰኛታት ሓዊሱ ልዕሊ 100,000 ዘበናዊ ስልጠና ዘይወሰደን ዘበናዊ ዕጥቅን ስንቅን ዘይተዓጠቐን ሓረስታይ ሰራዊት ኢትዮጵያ ምስቲ ወታደራዊ ሜላ ስልጠና ዝወሰደን ዘበናዊ መሳርሕን ዝተዓጠቐ ልዕሊ 17,000 ሰራዊት ወራሪ ጣልያን ቅድም ኢሉ ኣብ ኣምበላጀ፣ መቐለን ዓድዋን ብዘካየዶም ተኸታተልቲ ውግኣት ዓወት ብምምዝጋብ 23 ለካቲት 1888 ዓመተ ምህረት ኣጋ ወጋሕታ ኣብ ዓድዋ ኲናት ገጠመ። ኣብ መሬቶም ብወነ ክብሮም መንነቶምን ሉዓላውነቶምን ንምኽባር መስዋእቲ ንምኽፋል ዝወፈረ ሰራዊት ኣብ ሓጺር እዋን ንወረርቲ ሓይልታት መውፅእን መእተውን ብምስኣን ወረርቲ ብምስዓር ዓወት ኣበሰረ። ብዛዕባ ናታቶም ቴክኖሎጂን ናትና ብዙሕ ጸገም ዝነበሮ እዩ ናይ ዓድዋ ጦርነት። እቲ ጦርነት ጥራይ እዩ ዝርኢ። ከምዚ ሕጂ ዝኒህናዮ፣ ናይ ጾም ወርሒ እዩ። ናይ ጾም ወርሒ ኮይኑ፣ በቲ ሽዑ እዋን ኢትዮጵያዊ እስካብ 11 ሰዓት ድሕሪ ፋዱስ ኣይበልዕን። ንሳ እውን ሕፍሲ ቆሎ እንተኾይና እያ። ንሳ እውን ሕፍሲ ማይ እንተኾይና እያ። ሓደ በሊ። ካልኣይ ናይ ኮሌራ ሕማም ነይሩ። ብጣዕሚ ኮሌራ ኢትዮጵያ ዘነቓነቐሉ ግዜ እዩ ነይሩ። ዝተፈታተነሉ ግዜ እዩ ነይሩ። ሳልሳይ ጥሜት ነይሩ። ራብዓይ ናይ ጂኦግራፊ ኣቀማምጣና እቲ ህዝቢ ዝኸይድ ዘሎ ኢትዮጵያዊ ካብ ሙሉእ ኢትዮጵያ ተንቀሳቒሱ ዝኸይድ ዘሎ ኢትዮጵያዊ እቲ ዝወፆን ዓቐብን ቁልቁልን ሕሰብ እዩ። ደጉዓን ሃሩርን ዝኾነ መንገዲ እዩ። እዚ እውን ብበቕሊ፣ ብፈረስ፣ ብኣድጊ እዩ። ስለዚ እዚ ኩሉ እንትግበር እንተሎ፣ ጥልያን ምንም ዝዓግቶ ነገር ኣይነበረን። በቲ ሻዒቱ እዋን ብቴክኖሎጂ እውን ዝሓሸ ነይሩ። ኣብ ርእሲኡ ኣሉላ ኣባ ነጋ ካብ ኤርትራ ካብ ዝወፁ 7 ዓመት ኮይንዎም ኣሎ። 1881 ተፈሪሖም ኣፄ ዮሃንስ ናብዚ ምስ ሰዓብዎ ሰተት ኢሉ ካብ ባፅዕ ናብ ኣስመራ፣ ካብ ኣስመራ ናብ ሻዒቱ እዩ ኤርትራ ዝብል ቃል ዝመፀ። እና እቲ ናትና ጉዳይ እንትረአይ እንተሎ ጥሜት ነይሩ፣ ጾም ኣሎ፣ ኮሌራ ኣሎ። ናይ ተፈጥሮኣዊ ኣቀማምጣና ሓፍ ኮፍን ዘለዎ እንተኾነ ናትና ስነ ልቦና እተመስረተሉ እተቐረጸሉ ብምዃኑ ኸዓ ንምዕዋት ግዜ ኣይወሰደልናን። ካብቲ ዋና መዐወቲ እዚ ኩሉ ጾም እናሃለወ፣ ኮሌራ እናሃለወ፣ ድርቂ እናሃለወ ከመይ ኢሉ ተዓዊቱ እንትብልኒ፣ ኣብ ዕዳጋ ክትገዝኦ ዘይትኽእል ልብዕን ተባዕትነትን፣ ኣብ ዕዳጋ ዘይትገዝኦ፣ ቴክኖሎጂ ዘይገዝኦ ትብዓት ወለድና፣ ልቢ፣ ድፍረት ክግዛእ ኣይኽእልን። በዚ ኸዓ ኢትዮጵያውያን ኩሉ ሻዕ ምንም ይኹን ምንም ናይ ቴክኖሎጂ ደረጃኦም፣ ናይ ኣጽዋር ደረጃኦም፣ ዋላ ድሓር እውን ክትርኢ 1928 ዝኾነ ነገር። ስለዚ እቲ ማንም ክህበካ ዘይኽእል ግን ከባቢኻን ስነ ልቦናኻን እግዚኣብሄርን ዝበካ ትብዓት ልቢ፣ ድፍረት ኣብ ዕዳጋ ዝግዛእ ኣይኮነን። እዚ ናይ ኢትዮጵያውያን ንብረትን ንብረትን እዩ። ስለዚ ብዙይ ምኽንያት እዩ ናይ ወለድና ኣይድፈርን ኣይትንከፍን፣ ካብ ህይወተይ ንላዕሊ እያ ሃገረይ፣ ህይወተይ ትሕቲ ሃገር እዩ ዝብል ትብዓት ዝተመልኦ፣ ኣብ ማንም ዕዳጋ ክትገዝኦ ዘይትኽእል ድፍረትን ሃገራዊ ፍቕርን ቅንኣትን እዩ ነብዚ ኣብፂሑና ይብል። እዚ በዓል እዚ ብጣዕሚ ዓብዪ በዓል እዩ። ንኹላህና ንኢትዮጵያውያን ጥራሕ ኣይኮነ፣ ተጋሩ ጥራሕ ኣይኮነ፣ ንዓጥ ጥራሕ ኣይኮነስ፣ ንኹሉ ኣፍሪቃውያን፣ ጸለምቲ ኣፍሪቃውያን ብምኽንያት ኩሎም ጸላእትና ዘንበርከኽናሉ፣ ኩሎም ኢትዮጵያውያን ብሓደ ኮይኖም ሰሚሮም ንጸላእ ዝውዕሉ መዓልቲ ስለ ዝኾነ፣ እዚ በዓል እዚ ፍሉይ ይገብሮ። ስለዚ ኣብዚ መዓልቲ እዚ ወለድና፣ ጀጋኑ ወለድና ዘኽበሩና ውፅኢት ጀግንነቶም ስለ ዝኾነ፣ ንሕና እውን ካብኡ ተረኪብና እዚ ታሪክ እዚ ክነኽብሮን ክነውዕሎን ዝግበአና ስለ ዝኾነ፣ እዚ ታሪክ እዚ እውን ናብ ውሉድ ወለዶና፣ ናብ ደቅና እነሕልፈሉ፣ መልእኽቲ እነሕልፈሉ። ዓወት ዓድዋ ንህዝቢ ትግራይ ይኹን ንህዝቢ ኢትዮጵያ ዓብዪ፣ እንኳን እንደ ንህዝቢ ኣፍሪቃ ብምሉኡ እውን ረብሓነቱ ዓብዪ እዩ። ሰላም፣ ጅግንነቱ፣ ሓድነቱ፣ ታሪክነቱ ዓብዪ ታሪክ ስለ ዝኾነ፣ እዚ ዓብዪ ዓወት ኢለ እየ ዝስምዓኒ። ኣነ ዓወት ዓድዋ ንዓይ ትርጉሙ ኢለ ዝወስዶ፣ ጠቕላላ እቲ ዝነበረ ናይ ጥቁር ኣፍሪካ ይኹን ኢትዮጵያ፣ ካብ ዓድዋ ሓሊፉ ክሳብ ኣውሮፓ ዘለዎ ድባብን ብስሩ እውን ጸዓዱ ዝተሰዓርሉ ኮይኑ፣ ነጻነትና ጥቁር ጸለምቲ ዝኾንና ህዝብታት ነጻነትና ዘረጋገጽናሉ እዩ ኢለ፣ ብሄር ብሄረሰባት ብሓደ ተኣኪበን ብሆታን ብዕልልታን ከብዕላ እንተለዋ፣ ምኽንያቱ እዚ በዓል እዚ ናይ ማንም ኣካል ኣይኮነን። ዋላ ዓድዋ ክብል ተሎ ገለ ሰባት ኣብ ዓድዋ ዘየለዉ ዓድዋ እንተንውዕል ኢሎም ይሓስቡ እዮም ኢለ ይሓስብ። ምኽንያቱ ንምንታይ ማለት እዩ? ዓድዋ ክንብል እንተለና እቲ በዓሉ እቲ ሽሙ ታሪክ ተፈጸመሉ ስለ ዝኾነ፣ ናይ ዓድዋ ከተማ ኣይኮነን እዚ፣ ናይ ሙሉእ ኣፍሪካ ደረጃ ምስ ጣልያን ወለድና ኩሎም ኣቦታትና ተዓወት ኣቢሎም ምስ ብሄር ብሄረሰባት ተሓባቢሮም ነዚ ዓወት እዚ ክመጽእ መስዋእቲ ከፊሎም እዮም። ያውም ዘመናዊ መሳርያ ከይተዓጠቑ እናሃለዉ። ኣድዋና፣ ኣድዋና፣ ኣድዋና ኖ ደጀን ሃገር። ኢትዮጵያ ኣንጻር ወረርትን ጎበጥትን ዘካየደቶ ቃልስን ዘመዝገበቶም ዓወታትን ኣብ ኣፍሪካ ተስፋ፣ ኣብ ኣውሮፓ ድማ ድንጋጸ ዝፈጠሩ ምንባሮም ዝተፈላለዩ ጸሓፍቲ ታሪኽ ሰኒዶምዎ እዮም። ዓወት ኢትዮጵያውያን ኣውሮፓውያን ኣብ ዓለም ዝነበሮም ልዕለ ሓያልነት ንፈለማ እዋን ኣብ ሕቶ ምልክት ዘእተዉ ምንባሩ እውን ታሪኽ ኣስፊርዎ እዩ። ኣብ ትሕቲ ባዕዳዊ መግዛእቲ ሃገራት ኣውሮፓ ኮይኖም ይሳቐዩ ዝነበሩ ኣፍሪካውያንን ካልኦት ጸለምቲ ህዝብታትን እውን ንነጻነቶም ክቃለሱ ወነን ኣብነትን ኮይኑዎም እዩ። እንዲያውም ደንጉዮም እምበር ኣብቲ ቃልሲ ጸኒሖም እዮም። እቲ ዋና ናይ ኣፍሪካ ሃገራት እንዲያውም መብዛሕተን ነጻ ዝወጻሉ ብ60ታት እዩ። እኒ በዓል ህንዲ እኒዋልኪ፣ ጸለምቲ እኮ እዮም ህንዲ። ህንዲ ብ48 ዓመተ ምህረት ነጻ ወጽያ። ንዓና ንኻልኣይ ግዜ ሞኪሮምና እዮም። ድሕሪኡ ካልኣይ ግዜ ክንዕወት እንከለና እዩ እቲ ዋና መንቀሳቐሲ ዝኾነ። ድሕሪኡ ቅድሚኡ ግን ናይ ጀማይካ እንቅስቃሴ፣ ናይዞም ራስ ተፈርያን እንቅስቃሴ እትብልዮ ንኽመጽእ ዝገበረ፣ ኣብቲ ካልኣይ እኳ እንተኾነ፣ ኣብቲ ናይ ካልኣይ ዓለም ጦርነት እንተኾነ፣ ኣብቲ ናይ መጀመርያ ግን ንብሙሉአን ናይ ኣፍሪካን ኣብ ቅኝ ግዛት ዝነበራ ሃገራትን ኣነቓኒቕወን እዩ። ማዕረ ኸማና ብ1800 ገለ መለታት ነጻ ዝወጻ ካብ ስፔን ናይ ደቡብ ኣሜሪካ ሃገራት ኣለዋ። ስለዚ እቲ ምንቕናቕ ማዕረ እዩ ሰብ ናይ ዝብል ነገር ዘምጽአ ካብ ኩሉን ካብ ኩሉን ጻዕዳ ፍሉይ ዘርኢ፣ ጸሊም ፍሉይ ዘርኢ እዩ ዝብል ዘይኮነስ፣ በቃ ሓደን ሓደን ኢና። እስኻ እውን ትሽነፍ፣ ኣነ እውን የሸንፍ፣ ብሓደ ወገን ይሽነፍ፣ ብሓደ ወገን ተሸንፍ፣ እዙይ ባህርያዊ እዩ ዝብል ግን ካብ ማንም፣ ከምቲ ዓንተወይ ዝበልኩኺ፣ ካብ ማንም ክትግዛእ ዘይትኽእል ልብን ትብዓትን ሒዙ፣ ሃገሩን ምድሩን ተኣማሚኑ፣ እዝግሄሩን ተኣማሚኑ ብዘበሎ፣ መብዛሕተን ናይ ኣፍሪካ ሃገራት እቲ ፓተርን መንገዱ ይልውጦ ይኾና እምበር፣ ኣረንጓዴ ብጫ ቀይ ባንዴራ ኣብ መብዛሕተን ኣሎ። እዚ ንምንታይ ኢለንኦ? ንመልክዕ? ኖ፣ ኖ። ተምሳሌት ኢትዮጵያ፣ እወ፣ ንሕና እውን ክንስዕረኩም ንኽእል ኢና። ድሕሪኡ ኸ ናይ ነጻነት እንቅስቃሴታት በርቲዑ። ድሕሪኡ ኸ ኣብ 60 ዳርጋ ካብ 30 ንላዕሊ ዝኾና ሃገራት ኣፍሪካ ነጻ ወጽየን። እሱ ጥራይ ኣይኮነን፣ ናይ ኣፍሪካ ህብረት ኣብዚ ንክምስረት ገይረን። ኢትዮጵያ ምሳሌና እየን ኢለን። ጽሕፈት ቤታ ኣብዚ እንተቋቑማ እንተለዋ ተምሳሌትና እያ ኢለን እየን። እምበር በቲ ኣካይዳ ግኡዛዊ ዝኾነ ነገር ክትርእዮ ከለኺ፣ በቲ ናይ ቅኝ ኣገዛዝ ኣካይዳ ክትርእዮ ከለኺ፣ ብኢኮኖሚ እውን ብገለ እውን ንሳተን ይበልጻ ነይረን። ግን ኣብ ዓድና ክንገብሮ ይበላን። ኣብታ ናይ ነጻነት ተምሳሌትና ሃገር ናይ እዚ ዝሓለፈ ጉባኤ ዝገበርናዮ ቅድሚኡ እውን ዝነበረ ኣብዚ ዓዲ እዚ ንክኸውን ገይረን። ባንዴረአን ፓተርን ዋላ ኣብ ደቡብ ኣሜሪካ እውን ትርኢ ኢኺ። ደቡብ ኣሜሪካ እውን ባንዴራ እንድሕር ፈቲሽክዮ ብዙሓት ሃገራት ኣረንጓዴ፣ ብጫ፣ ቀይ ዘለዎ እዩ። እዚ እንታይ እዩ? ጥራይ ምምሃር ኣይኮነን። እዚ ባንዴራ እዚ ናይዚ ህዝቢ እዚ ምልክት ስለ ዝኾነ ናይ ጸሊም ምልክት እዩ ኢሎም እዮም ሓሲቦሞ። ስለዚ ዓብዪ ዓብዪ ለውጢ ዘምጽአ፣ ካብ ሰማይ ርሒቖም ዝረኣዩ ዝነበሩ ጸዓዱ ኣብ ምድሪ ምሳኺ ሓደ ምዃኑ ዝተረኣየሉ ኹናት እዩ እዚ። ስለዚ ዓብዪ ምትስሳእ እዩ ገይሩ። ዓብዪ ምትስሳእ፣ ዓብዪ ምትስሳእ፣ ዓብዪ ምልዕዓል። ለካ ልቢ እዩ፣ ትብዓት እዩ፣ መሳርያ ኣይኮነን። እምበር ብመሳርያ ኣንጻር ክረኣይ ከሎ እኮ ሰማይን መሬትን እዩ። ኢትዮጵያውያን ኣንጻር ወረርቲ ብምዝማት ክብርን ነጻነትን ሃገሮም ንምሕላው ዘካየድዎ ኲናት ስዒሮም ምውጽኦም፣ ወረርቲ ሓይልታት ብፍላይ ኣብ ጸለምቲ ህዝብታት ዝነበሮም ግጉይ ርድኢት ንዓለም ዘብርሀሉ እውን እዩ። እቲ ጌጋ እውን እኮ ንሱ እዩ። እቲ ንሳቶም ዝተለዓልሉ መንገዲ ጸሊም ኣይሰብን ቶታሊ። እስካብ ሕጂ እውን ኣሎ ንሱ ኣተሓሳስባ፣ ከምቲ ናይ ትማሊ እንተዘይኮነ እውን። ስለዚ ጸለምቲ እዮም፣ ድሑራት እዮም፣ ንዓና ዝኽእለና ዝደፍረና የለን ኢሎም፣ ብብዝሒ ኣጽዋሮም፣ ብብዝሒ ሸርሒ እውን በልዮ፣ ሸርሒ እውን ኣሎ፣ ንምክፍፋል፣ ንምባል፣ ምስኣቶም ዝመጹ ባንዳታት እውን ኣለዉ። ንሳቶም ንኸይሞቱ ባንዳ ሒዞም መጺኦም። ነቲ ባንዳ ንቕድሚት እናደፍኡ ምስ ኢትዮጵያዊ ክበል ደልዮሞ። ስለዚ እንታይ እዩ እዚ? እቲ ኣካይድኦም መጀመርያ እቲ ሸርሒ እንታይ እዩ? ጸሊም እዩ፣ ምንም ነገር ኣይፈልጥን ኢሎም ነቶም ወታደሮም ዘሰባሰብሉ መንገዲ ሓደ ጌጋ ነይሩ። እቲ ናታቶም ጌጋ፣ ጌጋ ምዃኑ ኸዓ ንዓለም ዘብረሀት፣ ንዓለም ዝገለጸት፣ ጻዕዳ ጸሊም ሓደ ወዲ ኣዳም እዩ፣ ሓደ እዩ። ጻዕዳ ጥራይ ኣሸናፊ፣ ጸሊም ጥራይ ተሸናፊ ንዘይምዃኑ ዘርአየት፣ ንዓለም ዘብረሀት ኢትዮጵያ እያ። ኣሃ ኢሉ ሰብ ዓለም ክትስእ ዝገበረት ኢትዮጵያ እያ። ስለዚ እስካብ ሕጂ ንዘለናዮ ክፉእ መንገዲ ኣካይዳ እውን ኩል ግዜ ዝከታተሉና፣ ዋላ ነዚ ሕጂ ዘለናዮ ኩነታት እየ ዝብለክ ዘለኹ። ምናልባት እዚ መጽሓፍ እዚ ኣሜሪካዊ ዝጸሓፎ መጽሓፍ እዩ፣ ኑዛዜ እዩ፣ ንስሃ እዩ። ኣይዓረፉን። ድሕሪ 40 ዓመት ጥልያን ክመጽእ እንከሎ፣ ድሕሪ ኣብ ናይ ካልኣይ ዓለም ጦርነት፣ እቲ መንገዲ ዝምቸዎም መንገዲ ስለ ዝሰኣኑ ጸዓዱ፣ እዚ ሰብ እዚ ጆን ፐርኪነስ ዝበሃል ጽሒፉልና ዝኒሄ፣ ድሕሪ ካልኣይ ዓለም ጦርነት ነንሕዴኻ ከመይ ጌርካ ኣባሊዕኻ እቲ እተሸነፍዎ ዓወት ከመይ ገይሮም ናብ ኢዶም ከም ዘእትውዎ ዝገልጽ መጽሓፍ እዩ። ስለዚ ሕማቕ በሰላ እዩ። ነዚ ክፉእ በሰላ ብምዃኑ ኸዓ እስካብ ሕዚ ምናልባት ባዕልና ንኸይነኽብሮ፣ ብደንቢ ንኸይነኽብሮ፣ መንእሰይ ወለዶ ንኸይፈልጦ ዝግበር ብዲፕሎማሲ ይኹን ብሸርሒ ይኹን ኣሎ። ሕጂ እውን እኒሄ። ሕጂ ብዙሓት ቆልዑ ጠይቅዮም፣ ዓወት ዓድዋ እንታይ እሞ ገይሩልና እዮም ክብሉኺ። እንታይ ገይሩልና? እንታይ ረኺብናሉ? ከም ገዝኡና እዩ ዝብል። እዙይ እንታይ ማለት እዩ? ሕጂ እውን እቲ ናይ ሸርሒ፣ ናይ ኮሎኒያሊዝም፣ ናይ ተዘዋዋሪ ቅኝ ኣገዛዝኣ ይሰርሕ ኣሎ ማለት እዩ፣ ኣብቲ ናይ መንእሰይ ወለዶ ማለት እዩ። ታሪኽ ዓድዋ ክዕቀብ፣ ክኽበር፣ ድሌትን ባህግን እቶም ኣብ ዓድዋ ዝወደቑ ሓርበኛታት ኣብ ምምላእ እቲ ሕዚ ዘሎ ወለዶ ብዙሕ ከም ዝተርፎ እውን ይገልጹ። ንሕና እውን ጽቡቕ ኣይመሃርናን፣ ብዙሕ ኣይደፋእናሉን፣ ክግብኦ ክኸብሮ ዝግባእ ዝኣክል ኣየኽበርናዮን። ብምንታይ ይግለጽ ንሱ? ኣብ ፍትሒ ውሰዲ፣ ኣብ ርትዒ ውሰዲ፣ ከም ድሌትኪ ተንቀሳቒስኪ፣ ወለድኺ እዚኣ ንኸይትመጸና፣ ከይንጭቆን፣ ከይንግዛእ፣ ኣብ ትሕቲ ባርነት ከይንኣቱ ኢሎም ካብ ጫፍ ናብ ጫፍ፣ ካብ ኣርባዕተ ኮርነር መጺኦም እንትዋግኡ እንተለዉ ፓርቲ ኣይነበሮምን፣ ዓሌት ኣይነበሮምን። ሓደ ኮይኖም እዮም ተዋጊኦም። ንሕናኸ እቲ ዓወት ንኻሊእ ንሓደ ወገን ክንዎ ንደሊ። ናይ ኢትዮጵያውያን እዩ፣ ናይ ፓርቲ ቃልሲ ኣይነበረን። ሃገር ንሃገር ተዋጊኤን፣ ሃገር ኣሸኒፉ፣ ህዝቢ ከም ህዝቢ ኣሸኒፉ። እቶም ወለድና ብዘይ ዘርኢ፣ ብዘይ ቋንቋ፣ ብዘይ ቀለም ከይዶም እተቓለስሉ ቃልሲ ኣብ ውሽጢ ዓዲ ናትኪ ፍትሒ ምርካብ፣ ከም ድሌትኪ ተንቀሳቒስኪ ምፍራይ፣ ኣብ ዝደለኽዮ ምንባር ኣምጺኡ ዶ ኣየምጽአን? ሕጂ ኩሉ ሻዕ እቲ ነጻነት ናይ ወለድና ዘኹርዕ እዩ። እታ ድንበር እያ ተኸቢራ እምበር፣ እቲ ህዝቢ ከም ድሌቱ ደሎ ከመይ ኢና ሒዝናዮ ዘለና? እቲ ታሪኻዊ ጭብጢ ናይ ወለድና ብዘይ ወገናዊነት ተቓሊሶም፣ ብዘይ ወገናዊነት ሃገር ኣረኪቦምና ከይዶም፣ ከመይ ጌርና ኢና ሒዝናዮ ዘለና ንሕና ዝብል ጥያቄ ዝጥይቕ ወለዶ እዩ። ስለዚ እቲ ዓወት ኩሉ ኢትዮጵያዊ ዝኾርዐሉ፣ ኣነ ዝኾርዐሉ፣ ወለደይ ዝኾርዕሉ፣ ኣቦታ ሓጎታተይ እውን እተቓለስሉ እዮም። እዚ ታሪኽ እዚ፣ እዚ በዓል እዚ ኩልና ፈሊጥና፣ ካብ ዓብዪ ክሻዕ ንእሽተይ ፈሊጥና፣ እዚ ታሪኽ እዚ እናተዛረብናሉ፣ ኩሉ ግዜ እናዘተናዮ፣ ንደቅና እናምሃርና ክንከይድ እምነ። ስለዚ እዚ ታሪኽ እዚ ድማ ከይበላሸወና፣ ከይዝረገና፣ ኣብ መንጎና ዝኣተዉ ነቀርሳታት፣ ሕማቕ ዘረባታት ተሃልዮም፣ መስተኻኸሊ እናሃብና እናመኸርና ክንከይድ ሓደራ ይብል። ዓወት ዓድዋ ንስሙን ታሪኹን ዝምጥን ቦታ ክወሃቦ፣ ጸሓፍቲ ታሪኽ እጃሞም ከወፍዩ ከም ዝግባእ እውን ተገሊጹ እዩ። ክጽሕፉ እንከለዉሲ ወለድና ብዘይ ፓርቲ ብዘይ ገለ ከይዶም እንድዮም። እታ ኢትዮጵያዊን ሰብኣዊ ዝኾነት ሰብ ሰብ ትጨኑን ኢትዮጵያዊ ትጨኑን እንታይ ሽሙ ኣጸሓሕፋ ይጽሕፉ። ካብኡ ሓሊፎም ከ ኣብ ሃገሮም ዝረኸብዎ እሴት ንኸይስደዱ፣ ንኸይድርዑ፣ ወለድና ብሓደ ዝሞቱልና ንኸይንድራዕ፣ ንኸይንስደድ፣ ንኸይንግዛእ፣ ሃፍትና ኣብ ባዕልትና፣ ብፍትሕን ብርትዕን ንክንገብር ስለ ዝኾነ ዝተቓለሱ፣ ኣብዙይ ዘድሃበ ኣሰናድዳ፣ ኣብዙይ ዘድሃበ ትውልዲ ቀረፃ፣ ኣብዙይ ዘድሃበ ትምህርቲ፣ ኣብዙይ ዘድሃበ ኢኮኖሚ፣ ኣብዙይ ዘድሃበ ስነ ልቦና ምፍጠር እዩ ዘለና ጊደይ። ኩሉ ሻዕ ኢኮኖሚና እውን ክንሃንፅ እንተኾይንና ኣብ ታሪኽና ተመስሪቱ፣ ኣብ ስነ ልቦናና ተመስሪቱ እንድሕር ኮይኑ ይምጥነና እዩ። እንተዘይኮይኑ ኸ ምንም እኳ ካብ ጣልያን ንውፃእ እምበር ብሓወይ ዝግዛእ እንድሕር ኮይነ፣ ብሓወይ ዝግፋዕ እንድሕር ኮይነ፣ ብሓወይ ዝብዝበዝ እንድሕር ኮይነ መልክዕ ለዊጡ ተገዛዝኣ መልክዕ ይለዊጡ እምበር የብል። ስለዚ ኢኮኖሚና፣ ፍትሕና፣ ርትዕና ከምታ ዓንተይ ዝበልክዮ ፅንዓትና እቶም ወለድና ንሓንትን ንሓንትን ከም ዝወደቑሉ እቲ ሓቂ እቲ ክንህስሶ ኣይንኽእልን በፍፁም። ምክንያቱም እቲ ሓቂ እቲ በቲ እዋኑ እቲ እዩ እተሰርሐ። በዚ ናይ ሕዚ ናይ ቋንቋን ናይ ኣፈላላይ ግዜ ናይ ተሰርሐን እያ። ስለዚ ኣብኡ ኣድሂብና ኢና ክንሰርሕ ዝግበአና። ኣብ ኣፈላላይ ኣይኮነን። ብምልክት ተረዳዲኦም ይኹኑ፣ ብቋንቋ ዝተረዳዲኦም ይኹኑ፣ ሓንቲ ኢትዮጵያ ኢሎም እዮም ከይዶም። ስለዚ እዚ ኣሰሓሓበ ዝበልክዮ፣ እቲ ጥልያን ዝደልዮ እዩ ዝስራሕ ዘሎ። በቃ ኣብቂዑ። ካብኣቶም ኣብቲ ናይ ታሪኽ ኣጸሓሕፋ ውዝግብ ንኽፍጠር ምግባር ሓደ ባህርዮም እዩ። ሓደ ባህርዮም እዩ። ስለዚ ንሕና ኣብታ ትማሊ እተፈጠረትላ ኩነት ኮይና ኢና ዓወት ዓድዋ ንሪኣ። ሕጂ ኮይና ኣይኮንና ንሪኣ። ኣብታ እተፈጠረትላ እዋንን ኩነትን ህዝቢ ኢትዮጵያ ከመይ ገይሩ መሊስዎ ኢኺ ክትብል ዝግበአክ እምበር፣ ሕጂ ብዛዕባ ዘሎ ኩነታት ከም ድሌቱ ክጽሕፍ ይኽእል እዩ። ጽቡቕ። ተቓራኒ እውን ክጽሓፍ ይከኣል እዩ። ኣብዚ ግን ኣይንባእስን። እንታይ? ዓድዋ ሓደ ንኢትዮጵያ ነጻነት ኣኽቢራ እያ። ክልተ ናይ ጸለምቲ ስነ ልቦና ኣለዓዒላ እያ። ሰለስተ ጻዕዱ ሓፊሮምላ እዮም። እዚኣ እንታይ ክንገብራ ንኽእል? ዓድዋና፣ ዓድዋና፣ ዓድዋና ወይ ደጀን ሃገር። ሰሓቦ ዓበት ወይ።